ስለዚህ ነዚ ነገር እዚ ከነመስግኖ ክንባርኹ ይግባአና ይጎይታ ይባረኽ ኩላህና ካብ ዘለና ክንትስኢና እቶም አቤትኩም ዘለኹም ድማ መጽሐፍ ቅዱስ ምሳናኹም ትግንጽሉ ይኹም ጎይታ ይባረኽ አብ ኢያሱ 24 ተነ መጨረሻ ምዕራፍ ማለት ያ ክንግንጽሊና ካብ ፍቅደ 1 እስከ 15 ከነንብቢና ናይሎም መዓልቲ አርእስትና አዚኹም ክትሕዝዋ ይደልየ ንመን ከም እተገልግሉ ሎሚ ሕረዩ ሎም መዓልቲ ናይ ሕሬት መዓልቲያ ንመን ከም ነገልግል ሎሚ ክንሓርለና ምግልጋል ክብል ከሎ ጽሑፍ ዚ ምግልጋል ብዙሕ ግዜ ክጠቕሰ ምግልጋል ክብል ከሎ ከምዚ መዛሙራን ከገልግሉና ጽሑፍ ይኾነ ዝዛረብ ደሎ ንመን ከም ተምልኽ ንመን አምላክ ከም ትገብር ንመን ከም ትግዛእ ኢዘ ስምዕት ቃል ስለዚህ እንታይ ዝብሎም ዘሎ ንመን ከም ተገልግሉ ሎሚ ሕረዩ ናይ ምሕራይ መዓልቲ ያሎም መዓልቲ ጎይታ ይባረኽ ናብ ጽሑፍ ክንከይድ ኢየሱስ ጎይታ እዩ ክልተ ወኪያለ ገረ ተሓንትና የነውሕታ በተሓጻር ናይ ንባብ ከንብ ጎይታ ይባረኽ ብስም ኢየሱስ ከምብበ ካብ ፍቅደ 1 ኢያሱ ድማ ንኹሎም ነገራት እስራኤል ኣብ ሴክም ኣከቦም ነቶም ዓበይቲ እስራኤልን ንሓለቆምን ንፈራዶምን ንመኳንንቶም ከኣ ጸውዖም ኣብ ቅድሚ አምላክ ከኣ ቀረቡ ኢያሱ ድማ ንብዘሎ ህዝቢ ይበሎ እግዚአብሔር አምላክ እስራኤል ከምዚ ይብል ካብ ጥንቲ አቦታትኩም ነታራ አቦ አብርሃም አቦ ናሆር ኣብ ክንየው ሩባ ይቅመጡ ነበሩ ንኻልኦት አማልክት ድማ የገልግሉ ነበሩ ነቦኹም አብርሃም ከኣ ካብ ንየው ሩባ ወሲደ ኣብ ኩሉ ምድሪ ከነአን መርሐኽዎ ዘሩን ኣብዝሓኹ ይስሐቅ ሃብክዎ ይስሐቅ ድማ ያዕቆብን ኤሳውን ሃብክዎ ንኤሳው ከኣ ከረን ስዒር ክርስቲያ ሃብክዎ ያዕቆብ ደቁን ድማ ናብ ግብጽ ወረዱ ንሙሴና አሮን ሊኢኻ ከኣ ግብጽ ከምቲ ኣብ ማእኸላ ዝገበርክዎ ገይረ ወቕዓኽዋ ድሕሪት ድማ ኣውጻኽዎም ነቦታትኩም ከኣ ካብ ግብጽ ኣውጻኽዎም ናብ ባሕሪ ድማ በጽሓኹም እቶም ግብጻውያን ከኣ ነቦታትኩም ብሰረገላታን በፋርስን ክሳዕ ባሕሪ ኤርትራ ሰገግዎም ናብ እግዚአብሔር ምስተማሃለሉ ኣብ መንጎኹምን ኣብ መንጎ ግብጻውያን ጸልማት ገበረ ነታ ባሕሪ ከኣ ናብ ልዕሊኦም ሰዲዱ ደፈኖም እቲ ንግብጻውያን ዝገበርክዎ ከኣ ዒንትኹም ረዮ ኣብ በረኻ ድማ ነዊሕ ዘበን ነበርኩም ናብ ምድሪ እቶም ኣብ ስግር ዮርዳኖስ ዝነብሩ አሞራውያን ኣተኹሞም ንሳቶም ድማ ተዋግኡኹም ኣነ ከኣ ንኣታቶም ኣብ ኢድኩም ሃብክኹም ምድሮም ድማ ወረስኩም ኣብ ቅድሚኹም ኣጥፋእኹም ካብ ቅድሚኹም ከኣጥፋእኽዎም ሽዑ ድማ በላቕ ወዲ ፂጰር ንጉስ መኣብ ተንስዩን እስራኤል ተዋግአ ንበልዓም ወዲ ብዔር ድማ ምእንቲ ክረግመኩም ልኢኹ ጸውዖ ኣነ ግና ንበልዓም ክሰምዑ ኣይፈትኹን ስለዚ ንሱስ ኣጸቢቑ ደኣ ባርኸኩም ካብ ኢዱ ከኣ ኣድሓንክኹም ንዮርዳኖስ ተሳጊርኩም ድማ ናብ ያሪኮ መጻኹ እሞ ሰብ ያሪኮን አሞራውያን ፈርዛውያን ከነአናውያን ሄታውያንን ገርግሳውያንን ሃዋውያን የቡሳውያን ድማ ተዋግኡኹም ኣነ ከኣ ንኣታቶም ኣብ ኢድኩም ሃብክኹም ነቶም ክልተ ነገስታት አሞራውያን ድማ ካብ ቅድሚኹም ሰጎኩም ዝሰጎም ዕኮት ኣብ ቅድሚኹም ሰደድኩም እምበር ብሴፍካን ብቀስትኻን ኣይኮነን ዘይፀዓርካሉ ምድርን ዘይነደቅኩሞውን ከተማታትን ሃብክኹም ኣብአን ከኣ ትነብሩ ኣለኹም ካብ ዘይተኸልኩሞ ወይንን ኣዋልዕን ድማ ትበልዑ ኣለኹም ሕጂ ከኣ ንእግዚአብሔር ፍርህዎ ብፍጽምና ብእምነትና አገልግልዎ ነቶም ኣብ ክንየው ሩባ ኣብ ግብጽ ኣቦታትኩም ዘገልግልዎም ዝነበሩ ኣማልክቲ ኣልግስዎም ንእግዚአብሔር ድማ አገልግልዎ ንእግዚአብሔር ምግልጋል ክፉእ ኮይኑ እንተ ተራእየኩም ሲ ንመን ከም እተገልግሉ ነቶም ኣቦታትኩም ኣብ ክንየው ሩባ ዘገልግልዎም ዝነበሩ ኣማልክቲ ወይ ኣማልክቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም አሞራውያን ሎሚ ሕረዩ ኣነን ቤተይን ግና ንእግዚአብሔር ኢና ነገልግል ንመን ከም ተሓሪ ሎሚ ሕረዩ ኣነን ቤተይን ግና ንእግዚአብሔር ኢና ነገልግል ጎይታ ይባረክ ክንጽልይና ቅዱስን ዘላለማዊ ብሩኽን ዝኾንካ እግዚአብሔር አምላኽና በጎይታ በኢየሱስ ክርስቶስ ስም ክብርን በካለና እግዚአብሔር አምላኽ እዛ መዓልቲ እዚኣ ኣብ ህይወትና ዝወሰና ንስኻ ኢኻሞ ካብ ምሕረትካ ተላዕለ ደዊልና እግዚአብሔር ቃልካ ክንሰምዕ ዕድል ስለዝሃብካና ተመስገን ሓለፋ ሁሉ ግን ስምና መጽሐፍ ህይወት ስለጽሐፍካዮ ምስ ቅዱሳን ስለጸንበርካና ኣመጓሰስ ኣርቃና ድማ ስለዘእተኻና ብወድኻ ብክርስቶስ ይስጌርካ ነመስግነካ ኣለና እግዚአብሔር አቦዬ ሎሙ ድማ እግዚአብሔር እንሓርየሉ ኣብ ቅድሜና ገቲርካዮ ኣለኻሞ እቲ ጥዑይ ዝኾነ ንስኻ ደልዮ ክንሓሪ ኣብ ህይወትና ክንጓዓዝ ከለና እግዚአብሔር ብዙሕ ምርጫታት ኣለሞ
مرجعنا صبق كون እግዚአብሔር አቦ በክርስቶስ ኢየሱስ ከተረዳና ይጽልያለሁ እግዚአብሔር አቦ በጌታ በኢየሱስ ክርስቶስ ስም ኃይልኻ ይገለጽ አብ ማህበርካ ኃይልኻ ይገለጽ አብ ህዝብኻ ኃይልኻ ይገለጽ አብ ዝመጨረሻ ዘበን እዚ ምጽአት ካብ ዝቀርበሉ እግዚአብሔር አቦ ከምትንስኻ ደለና ኮይና ምርጫና እግዚአብሔር ጽቡቅ ኮይኑ ጠጣው ኢላ ክንጸንሐካ ከተረዳና ድማ ንጽልለና በክርስቶስ ኢየሱስ ንማህበርካ በኃይልኻ ትግለጠላ ይጽልያለሁ እግዚአብሔር አቦ ሁሉ ክብር ንስኻ ወሰዶ ኩሉ አምልኾ ድማ ንስኻ ወሰዶ በኃይል መንፈስካ ንስኻ ተዛረበና በቃልካ ጌርካ ንስኻ ተዛረብ በክርስቶስ ኢየሱስ ነዚያው ዝሆነ ቃል እግዚአብሔር አቦ ከም ትዝግባ ጌርና ከይንሰምዕ በተፈላለየ መንገዲ በረቂቅ ዝዋጋ ኩሉ ጸልማት ድማ ናስሮለና በጌታ በኢየሱስ ክርስቶስ ስም አብ አየራት ዘበለ ዝምቢ ዘበለ ናይ ጸልማት ጉልበት እግዚአብሔር ተአሰረ ይሁን ኩሉ ክብሪ ንስኻ ወሰዶ በጌታ በኢየሱስ ክርስቶስ ስም አሜን ወይታ ይባረኩም كوف نمل كلنا أملاك مسجن يسوع قويتاي نمن التجلجلو لومي حريو زيابير مسجن كمينا ياسو مزرابي زازم ببكواس حفتي نبزراجم سلاسة حسر شعات تغوز دكمي موسينا أملاك سب كاب جمسي إسرائيل مريحو قعتها وسن تمدري نتا جوردان كيس جري أبتاز موت الله جزيه نإسرائيلوان كمعدم كله لك كم زمسي زيه بوم أبرقانو أمماتو أمخادو انتاي لوم هيوتن موتن أبكرميهم أغميت الله هيوت حري لوم أفتاتاتوا مدري نسخاتكم من زروهم من ماتان كتعمكم سي هيوت انتحرهم يحشوكم إلوم أبي أرسقر جوردان نفتا معارن صبان التوحيز مدري انت يكون خلو جنا كاتو خلو ام معدو هيوتن موتن ابقم يهم النهله بعض بلك انت يكبر حره اذا عينت املاخينا نملخ بحايلي يكاتويو مرط زي بلك املاخ انت اذا ابقم يخاك انت يتقبر مرچا زغبر املاخينا نملخ ويتا يبارك اب هيوتن امبار كله بمرچا تسرعي نحنا قده انتايو اتزبلت املاخ زللي خم قال املاخ مسرت كن حري هيوتن موتن ابقميهم امبيرلو نعهان نزرخان ماتان كطعمسي هيودا حريلوم ابي خوين افسجر كوينو حجن ما ياسوني املاخ سبب زرنببنا يريوم افسكمت بهالبوتا انتاي قال كيدان مس اغزابير كحدث خلو افتا مدرك نبر جميرهم حيال عامتات نبيرهم ترستيمام تماغيلوم تمعارن صبان توحز مدري ترستيما إياسو إرجانو أجرجلت ودي أريجو انتاي خيد قريبيو حج دبلوم دل مالتي مراتو يبلا مالو إخزابير ذهبكم نجر ذكبركم نجر ذكروا نابله كذكروا مجمر سلازي سكم مالت لو معلتي إخزابير يردانا لو معلتي سكم تخونلنا إذن كورونا جزيس سكم يقبرلنا إخزابير انتاي نقدر حيلنا نحدثلو إمنتنا نحدثلو مرجعنا نحدثلو جزي إخزابير يقبرلنا يعقوب كمان يبلنا أرسيكم تايبلنا ندوكو مساحاتكم دولو غوانوت أمالك تتاقبوروهم أو تصوهم دربيهم الأرسيكم أبعت حبو يبلنا بعتي حبيوو بأرسيكم تايو قود أملاخ زي فوتو قود انتاي زحب مالتي قال كيلان زحدة سلو مسا أملاخ مالتي أو خويني أرسيكم كوينو زنو قروم دلو نعن هذا ما الزبن زي سيكم يخونوا النحواتي إن حد سلو أتحساس بانا حساب إخزابير نقبرلو من رجعنا مس إخزابير نقبرلو عمتي قبرلنا أمين نبر كلنا قويتا يبارك سلازي زبلهم زل أرز كرن أرز بوتا خويني زنو قروم دلو بكا انتاي بلنا قال كيداني يحدو سيولنا نعسران سلسن أبتا دمبنايا لعليا دلات تقسن انت معرف تلاحرينا انتاي بلنا معادوم يبلنا معيدوم እግዚአብሔር ዝገበረለም ኩሉ እንታይ እንዳገበረ እናዘከረ ንድህሪ ተመሊሱ ንግብጽ ተመሊሱ እግዚአብሔር ዝገበረለም ወረስ ጥራ ይሆነን አቦታትኩም አብስግር ክንዮሩባ ሆለው ክንዮሩባ ማለት አባዓል ኢራን ኮሎ በዓል ታራ ንአብርሃም አቦ ማለት ንአምላኽ ዘይፈልጥ ሆለው ንጓኖታ ማለት ከምልኹ ሆለው ንአጋንንት ከምልኹ ሆለው ዘክሩ ካውስ ይብኹም አብርሃም ዝገረሉ ንዓሃትኩም ማ ዝገበረልኩም ዘሎ እንዳበለ ሚዕድዎም ዘይነረኩም ከተማ ትነብሩ ለኹም زي حارتكم أخذ تبلع لهم زي تخلكم وينن أول عندما أنت تقبر لهم تبلع لهم أنت أبلي كل نجار يذكرهم نعنا أبدا حدش كذا نكذابير زجبرنا نذكره ده بكرسوس يسوس جيرو مسرحنا نام ساعتين أفتدحنت جورنا نستجرنا اتدلنا عرفتي كم ذكرنا كذابير فقادي حواتي تقبل لنا نجار
ጥራይ ሃበና ጥራይ ሆነ ተገበረላ መልሲልና ንሪ ናይ እግዚአብሔር ፍቃድ ኮም ይዝብሎም ደሎም ባር ረይሎም ነገስታት ኩሎም እንታይ እንዳገበረ እንዳጥፈ እዛ ምድር ዚያ ሂብኩም ሕጅት ምርጫ ይደሪም ደሎ አምላኽ ዝገበረልኩም ሲ ተዝክርዎ ኣለኹም ዶ ይዝብሎም ደሎ ጎይታ ይባረኽ ኢየሱስ ጎይታይ አሜን ጎይታ ይባረኽ አቦታትኩም ንመን የገልግሉ ከም ዝነበሩ ዘክሩ ፍቅር ጆርዳን ኒው እንታይ ገብሩ ነይሮም ናአጋንንቲ የምልኹ ነይሮም ሕጅግና እግዚአብሔር ከተምልኹ እዚ ዕድል ተዋሂብኩም እናበለ ድሓርማ ካብ ግብፂ መርሓካ ይብሎ እቲ መርሓኩም ዘሎ ናብታ ናይ ማዓርን ጸባን ትውሕዝ ምድሪ ክትኣቱ ዝመርሓካ እግዚአብሔር ዘክር እንዳበለ ምርጫኦም ኩሉ ክርዩ ቅልዒሉ ክርዩ ዝገብሮም ዘሎ አምላኽ መስገን እዚ ዝገበረልኩም ኩሉ እቲ ዝገበረሎም ኩሉ ኣዘክሮም ናብ ሳልሳይ ከይደ ንመን ከም እተገልግሉ ሎሚ ሕረይልዎም ኩሉ ነገር ምስ ነገረ ይሕፅረዮ ዘለኹም እቲ ሕምብርቲ ዝኾነ መሰጃ ኣብዚኣ ስለ ዝኾነት ንመን ከም እተገልግሉ ሕረዩ ኢልዎም እምበኣር ዝኩሉ ገይሩልኩም ኢሉ ክፅብፅቦ ይኽእልኒ ኣንብቦ ኸይድኩም ኣብቲ 23 24 ኢያሱ ዘሎ ኩሉ ምስ ነገሮም እምበኣር ሕጂ ኢልዎም ንመን ከም እተገልግሉ እንታይ ግበሩ ሕረዩ እስክበሉ ኩልኹም ኣብ ሓድሽ ክዳን ምሕራይ ኣሎ ዶ የለን ኣሎ ወይ ጎይታ ይባርካ ኣሎ ኣብ ሓድሽ ክዳንካ ኣብ ድሕነት ብክርስቶስ ኢየሱስ ድሒንካ መስኣተኻ ምርጫታት ኣለካ ንዑና ክንርኢ ሎሚ ከፊል ናይ ዓለም እናደለኻ ከፊል ናይ መንግስቲ ኣምላኽ እናደለኻ ክርስትና ክኽየድ ኣይክእልኒ እዩ ንፅርቲ ዲያዝያ ንፅርቲ ክልተ ነገር ድልየት ከለካ ኣብዚ ድልየት ከለካ ክትከይድ ኣይትኽእልኒ ኢኻ ክንሪአና በብሓደ ጎይታ ተዛረብኹም ቃል ክንሪእና ጎይታ ይባረኽ ኣብ ኢያሱ 24 15 አንቢበየ ነይረ አንተ ክንብብ ከለኹም ክደግሞ ጎይታ ይባረኽ ንእግዚአብሔር ምግልጋል ክፉእ ኮይኑ እንተ ተራየኩም ሲ ንመን ከም ተገልግሉ ነቶም አቦታትኩም ኣብ ክንየው ሩባ ዘገልግልዎም ዝነበሩ አማልክቲ ወይ አማልክቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም አሞራውያን ሎሚ ሕረዩ ነቶም ኣብ ስግር ሩባ ዝነበሩ አማልክቲ ወይ ድማ ናይ ዝሕጅ ትነብርዎ ተረፍ ነይሮም አሞራውያን ዝበሃሉ ኣብታ ጸባን ማዓርን ትውሕዝ አትሪፎም ነይሮም ግን ካልእ ኣምልኾም ዝገብሩ በዓል ሰሎሞን ንጉስ ሰሎሞን ዘስሓቱ ማለት እዩ ንዖም ዲኽቶም ተገልግሉ ወይ ድማ ነቶም ኣብ ነይሮም ወይ ድማ ንእግዚአብሔር አምላኽ ሕጂ ሕረዩ ኣፍልጡኒ ኢልዎም በቃ ውርድ እንተልኩም አንቢኩም ወፍተደመብ ኩልኩም ጽሑፍ ንገርዎ ኖ ንሕናይና ንአምላኽ ኢና ንምልኽ ኖ እንዳበደበዱ ከም ድመረጽ ይዝነግረና ቃል አምላኽ ጎይታ ይባረኽ ስለዚ ኣብ ሓድሽ ኪዳን ማቴዎስ 6 24 ረዩ ድብለና ቃል አምላኽ ሕዝቡ ኩሉኻትኩም ረዩዎ መጽሓፍ ቅዱስኩም ኩሉ ክሳዕን ሰምዑና በቃልና ከማ ንሽምዱ ኢና ዝቃልዚ ምዝናይ ብሉይ ኪዳን ግን እንታይ ገብረሉ ኸኣነ የመዓራርዮ ኣለኹ ረይዎ ጎይታ በዓሉ ተዛረወ ቃል እዚ ንኽልተ ጎይቶት ክግዛእ ዝኽእል የልቦን ወይ ነቲ ሓደ ጸሊኡ ነቲ ሓደ ይፈቱ ወይ ከዓ ነቲ ሓደ ተኣዝዩ ነቲ ሓደ ይንዕቕ ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ ንኽልተ ጎይታት ክትግዛእ ኣይትኽእልኒ ኢኻ ንገንዘብን ንኣምላኽን ክትግዛእ ኣይትኽእልኒ ኢኻ እስኪ በዝና ኢሎም ዘራርባ ገንዘብ ኣየድልየካን ይድብል ዘሎ ቃል ኣምላኽ ኖ ልብኻ ተውድቐሉ ተኾንካ ኣብ ገንዘብካ ልብኻ ተውድቕ ተኾንካ ኣብ ጥሪትካ ልብኻ ተውድቕ ተኾንካ ኣብ ድኾነ ዘለካ ንብረት ምድራዊ ነገር ነኒ ኢኻ መሪጥካ ዘለኻ ነቲ ሓደ ጎይታ ኢኻ መሪጥካ ዘለኻ ስለዚ ጎይታ ንኽልተ ጎይታት ክትግዝኡ ኣይትኽእሉን ኢኹም ንገንዘብን ንኣምላኽን ክንግዛእ ኣይንኽእልን ኢና ምድራዊ ነገር እንዳደረና ሰማያዊ ነገር ድማ ክንደሊ ንኽእልና ክልተ ጽምዲ ኮይኑ ዝኸይድ መንግስቲ ኣምላኽ ኣላ መንግስቲ ጸልማት ድማ ኣሎ ማለት እዩ ኣለኹም ደምሳይ ወለና ቦለኒ ዋላ ተሓቲምኩም ወለኹም ኣጀኹም ኢየሱስ ጎይታ እዩ ረይዎ ሎጥ ክርአይና ኣብ ምዕራፍ 13 ዘፍጥረት 13 ናይ ጓሶት አብርሃምን ጓሶት ሎጥን ክባኣሱኹም ጀመሩ ቃል አምላኽ ይነግረና ስለምንታይ ጥሪቶም ስለዝበዝሓ ኣብቲ ወፍሪ እንታይ ክገብሩ ጀሚሮም ክጋጨው ግን ይሕዋትዮም አብርሃምን ሎጥን ወዲ ሓዊ እዩ ንአብርሃም ሎጥ እንታይ ብለና ቃል አምላኽ አብርሃም ምጽኢሉ ለባን ስለዝነበረ ናይ አምላኽ ስለዝነበረ ሎጥ ሓወይ ኣነ ንስኻን ይሕዋት ኢና ንምንታይ ብኸምዚ ንበኣስ እምቦ ስኻ ናብ ደለኻ ምረጥ ኢልዎ
أنا لما أنصار تدمر سكاية تخبري كخيلي يبلنا نيروت مرجع تملكته حواتي لوط يبلنا إتي جوردان مصرايو قول كم جنة إكزابير ويدما كم مدر قبسي نبري يبلنا يعني تقوى حبيل استمتة يبلنا انت هنا انت مدلنا لهم قول نا جوردان سودومن غومران انت يمثل نبر كم جنة إيرن نعين خارئو مقطعم رأيوه بعين تقوى حبيل تمتمو كم جنة إيرن كم مدر قبسي يمثل نبر ما نعو مارس يبلنا أوش تقنتاي نيرو موت أوش تقنتاي نيرو حاجات أوش تقنتاي نيرو سلماونت رصت نيرو من رجعنا خلنا نطبق يقبانا بتمتنا يخونا نخيد أبي يوتيوب زرانا يو ملكع يخونا نكيد لنا فيسبوك زرانا يخونا نكيد لنا من رجعنا نطبق مبارنا يلوت من رجعنا يو خمي نعود رايد يخونا نزورو خمس لك كمي سبايتو ملاح تخلصوا هلون تاي من رجعنا يوما ندعيد قاسكم كي تطموتو نغنميت إن تطموتكم نبي خيدون نخران دايبو مسولوا من رجعنا تواهبا استاقن تاقيرا قلت دوكون السم كله ملاح تحيزمهم داخل خلو من رجعنا تايلا هاي سمعكم ليلا من رجعنا التميتا عند شوكم تخونت قال اكزابيري نقرنا نلوت الساتن ترى هنا اوالد نيرونو كالوت اوالد قطرن زي نقرن ما نيرونو ين لوت قيدو اذا مدر دي اكزابير كتفا يمون نعنا وصو الومم اين وصنين ايلو تناس اسوبت ندقو مالتي انتي غور نيرم وي دون نو باري ديم غور نيرم برثداي باري وي دون نو ግን ምርጫውም ራይ አብታው ሆነዱ መሪጽም كنتدقون ما تغير نتخرن مزيبا دين بيجبر نوري مسبوا عندك إسان نتم كلت عليت لإسرائيل ذجنقون زري وليدا بمرجان مسألة لهم ده مرجانا أب حدش كيلان قالوا ده مرجع أول له مرجع نايبولي ترى يكون كنزار حدش كيلان مرجع له خلت قويتك الجزاء يدخلنيها تمنيتك كم تم على ما ينزمنا يوون ده تمنخها بتن ما نقص أملاك تنبيك تجبر يدخلنيها كنت نقدر كونه يخلني حالي يخون حذال لنا أمون بهون كتخيدا يدخلنيها مرجعها أفلت يزبلنا ذل الجزابير لومي مرجعنا نفلت أب عالم دلله نقدر نادل خاي خوني نعمل إحنا نقدر كأتركب يسوع قويتاي أملاك نجن زمن كنجزاء نخلينا أب قدام يوحنس كلت عسر تحم مشتريه أم ببو مساي كل خاتم ولا بجزاز لهم يسوع قويتاي نعلم ويسنتي أب عالم زلوا أي تفتو حدا كان عالم أنت فتوى فقر أبو يبلون نعلم ويسنتي أب عالم زلوا أي تفتو أم كملنا خلوا تستمعوا زلوا اتملأتنا تستمعوا زلوا يزارب دلهم برنا تقلوا بايخونا نزارب النازلوا كلام لا كلنا رداتنا بزنا جرزي انت يدال بدلو اب عالم زلو ايتفتو نت سيستم عالم تفوتو زبلو كله انت مالتي ايتفتو نعو انت فتيحه تمالتي مس املاح تايخا ليترالي صلي ايخا يدلنا دلو قال نجر اينو صال كم تاز وردتينا نوزازيا قال دفاين كتمصلي قال غريك اندابلم كيتمصلي نزيا ترديك مالو ليترالي انت يا كما ندهرنا عالم فتيحه مس املاح تايخا صلي قال املاح يزي سلازي عالم دحرالو لبنا خوينو مس املاح لبنا يلن ذا سواينا كما نبتي هوتنا منفساو هوتنا قال نجر زي نرحد هذا غزي بجمله محبر املاحون قال نجر زي املاح زي قلتلنا دلو سلامنتاي اب عالم زلو مرحيزنا غزي خاتلنا اب عالم دلو مفتاو مالت كلنا تمل غزي تحلفولو تفوتو غوربيت تفوتو عركتلكا كلتا سمون تديري اخايو انتي تخون انكم فرت بالحقي هذا لهم دمساي حق ندي ويد فوتو اندا شاي تلحرا شاي بو يدردانا مثلنا عناكوا كاربو حجسي تفوتو كاربو دحرا ابسمون 3 ساعات غدا هون كاسي كتور حتى دي خير كتاي هونكا جو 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 لك ريهم لهم لك لنا اتي غزي تحلفولو ها تايم كاتحلفولو حساب كاتحلفولو نتفوتو وي سلازي اب عالم دلو نجر ندحلا نحسب كوينا حجه عالم كتب كلا ولا سكسسفول مخان ابز مدري بغنزب دي بتمرتي تماش لبخان توسيلوا لبخا ويزل بروخات او يدلو لبخا حج انت يفطر الكاسو مس املاح تصلي مس قال املاح تصلي يفطر الكا بك املاح قال املاح كتهدم تجمر كاب قال املاح كاب بيت املاح كاب حبرت كاب صلوت كتهدم تخل بوينا نحنا بصلوت لومي الزبن منسي بفلاي منسياسي انا
ዘሰክፈን ዘሎ ነገር ኣብ ጸሎት ዘይርከብ ዘሎ መንሰይ ስለምንታይ ተልኩም ታብ ዓለም ዘሎ ሞር እንዳመቀሮ ይሄዳሉ ኣብ ሃተውተው ኣቱም ሰባት ኣብ ሕልፍኝ ዘሎ ለውጢ ምርጫና ነጸብቕ ለውጢ ኣብ ህይወትና ኣብ ናብራና ክንርኢ ኣብ ሃገርና ለውጢ ክንርኢ ተኾይና ኣብ ሃገር ኣብ ዓለም ለውጢ ክንርኢ ተኾይና ምርጫና ነጸብቕ ናብ ኣምላኽ ንጥበቕ ሽዒ ዝልወጥ ስለዚህ ምርጫና ነጸብቕ ያለው ማዕልቲ ትምህርትና ጎይታ ይባረኽ ኢየሱስ ጎይታ እዩ ኣብ ያዕቆብ 4 ራእይ እንታይ ከም ዝብለን ነዘን ሕዋት ኣብ ዝደለዋ ኣትንዘሞት ይብለን ፍቅሪ ንዓለምሲ ንኣምላኽ ጽሊ ምዃኑ ዶ ኣይትፈልጣን ኢኽን እምበኣርከ ፈታዊ ዓለም ምዃን ዝደሊ ንሱ ጸላ ኣምላኽ እዩ ዝኸውን ደሰይ መሰጅ ምዛ ቅድሚያ ዘንበብኩ እያ ትርድያ ሓንቲ ዓይነት እያ ፍቅሪ ምስ ዓለምሲ ጸላ ኣምላኽ እዩ ዝገብረካ የስ ሕጂ ዲፋይን ናይ ዓለም ይዕርና ክንፈልጦ ኣለና ጸላይና ክንለለ ምእንቲ እቲ ዲፋይንሲ ከነማዕራርየና ብጌጋ ምርዳእ ሓንሳ ተዲሕንካ ኻ ድሕር ምርዳእ ኣለካ ኾንካ ንዓለም እንታይ ኻ ትገብራ ኣርወሽ ትሕዛ ምሳኻ ወቅት ትገብር ኣብቲ መዓርን ጸባን ተውሕዝ ምድሪ ምስኣተኻ ኣብኡ ድማ ምርጫ ኣሎ እየ ትብለኩም ዘለኹም እቲ ዝከረኩም ዶ ኣብ ሉቃስ 15 ዘሎ ተሓቁ ትውልድ ኣብ ድሓን ዝኾነ ቤት ድብላዕ መዓርን ጸባን ዘለዎ ቤት ዕረፍቲ ዘሎ ኣቦ ድማ በቃ ውይ ከመይ ዝበለ ጥዑይ ኣቦ ኮሎስ ብምርጭው እንታይ ኢልዎ ነቦ ንፈልጣዲና ብምርጭው ከይዱ እኮ እዩ ክልተ ደቂ ነይሮሞ እዩ ዝብለና እቲ ብኽሪ ምርጭው እንታይ ኮይኑ ምስ ኣቦ እንዳገልገለ ኣብ ቤት ኣምላኽ ከገልግል ኣብ ቤት ከገልግል እቲ ሓደ ግና ኣቦ ኢልዎ በቃ እቲ ዝግባኣኒ ጥሪት ሃበኒ ካብ መጀመሪኡ እቲ ወዲ ኮንፊዝ ዝኾነ ወዲ እዩ ከመተ ናይ ኣቦኻ ረስቲ ኣይቕበል ንሕና ንፈልጦ ሓገይዶ ሃበኒ ኢሉ ብምርጭው ናበይ ከይዱ ይብለና ባው ኢሉ ንዓለም ጠፊ ይብለና ብምርጭው ኣበይ ነይሩ ግን ኣብ ድሕነት ኣብታ ናይ ድሕነት መርከቢ ግን ነይሩ ዝወዲ ባዕሉ እዚ መልሲ ድህብ ደለኹን መን ነቶም ሓንሳ ምድሓንካ ድሕንካ ኢኻ ዝብሉ ብምርጭው እንታይ ገይሩ ወፂኡ ኣምላኽ ረድይዎ እኳ ድሓር ተመሊስ እምበር ስለዚ ምርጫና ከነጸብቕ ይግባአና እዩ ጎይታ ይባረኽ ኣብ ካልኣይ ቆሮንጦስ 6:8 ጽምዲ ኸሪአኩም ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ ክብለና ከሎ ጽድቅን ሓጢያትን ሓደ በለለይ ብርሃንን ጸልማትን ካብዚአን ሕጂ ሓንቲ ኢኻ ትመርጭ ኣብ መንጎ ክትከውን ኣይትኽእልኒ ኢኻ ዝከረኩም ዶ ኣብ መንጎ ክትከውን ኣይትኽእልኒ ኢኻ ሓደ ኢኻ ትመርጽ ክርስቶስን ብልያልን ንኣማኒ ወስ ምስ ዘይኣማኒ እንዳበለ ይኸይድ ማለት እዩ ሕጂ ኣብ ቀዳማይ ቆሮንጦስ ቃል እግዚአብሔር ክዛረብ ከሎ ነዚ ከጸብቆ ከሎ እንታይ ብለን 10 ጽዋዕ ጎይታን ጽዋዕ ኣጋንንትን ክንሰቲ ኣይንኽእልን ኢና ንጽርቲ ዲያዚያ ወንጽርቲ ቦልታ ኢየሱስ ጎይታ እንታይ ዳ ቀስ ትብሉ ወለቲ ይኽሳይ ይኸልክልኩም ድሉ እምበር ጎይታ ይባረኽ ድምፂ ሰምዕ ደልየ ሪኢኹም ኣለኹም እንታይ ደ መስዋዕቲ ሰይጣንን መስዋዕቲ እግዚአብሔርን ክንገብር ኣይንኽእል ኢና ይድብለና ኣሎ ኣምላኽ ይባረኽ ኣብ ቀዳማይ ነገሥት 18:21 ኤልያስ ናይ ኣምላኽ ሰብ ዝከረኩም ዶ ንእስራኤላውያን ኣኪቡ እስራኤላውያን ከም ዘለና ዘበን እዮም ነይሮም ተንኪሎም ብሓሰውቲ ነቢያት ተዛቢዖም ካብ እምነት ካብ ኣምላኽ ካብቲ ይሃዎ ወፂኦም ርሒቖም ካብኡ ሽዕልያት ናይ ኣምላኽ ሰብ መፂ እንታይ ኣኪቡ ንኹላቶም ይብለና ንኹሎም ኣኪቡ ይብለና ስጋዕ መዓስ ብክልተ እግርኹም ክትሕንክሱ ኢኹም እግዚአብሔር ተኾይኑ እግዚአብሔር በሉ በዓል ተኾይኑ ድማ ኣምላኽ ንበዓል ኪዱ ሓዲዩ ምሩፅ ኢልዎም በቃ ምሩፅ ኢልዎም ኣይመለስሉን እንታይ በሉ ኣስቆጡ ግብሮም ፈሊጥዎም በርክ በዓላት እዮም ተዋሒጦም ነይሮም ካብ ኣምላኽ ርሒቆም ስለ ዝነበሩ ስጋዕ መዓስ ብሓደ እግርኹም ትሕንክሱ እንታይ ማለት እዩ ወይ ናብዚ ተጸግዑ ንዓና ድማ ብሓድሽ ኪዳን እንታይ ይብለና ኣሎ ወይ ምስ ክርስቶስ ምዃንያ ወይ ድማ ምስ ዓለም ምዃንያ ቆሪፅካ ኣምስል ኾንካ ኣብ ቤት ኣምላኽ ክትመላለስ ኣይትኽእልኒ ኢኻ እዩ ዝብለና ዘሎ ንዓይን ከላይን ኩሉ ገይሩ ነጊረኩም እየ ኣምስል ኾንካ ክትመላለስ ኣይትኽእልኒ ኢኻ እቲ ቀጥዕታት ቃል ኣምላኽ ዝዞብ ሓድሽ ኪዳን እናበርካ ኢኻ ንኣምላኽ ክስዕብ ትኽእል እምበር ከም ድላይኻ እንዳኸድካ ከም ድላይኻ እንዳተዛረብካ ከም ድላይኻ እንዳሓሰብካ ሳንሱር ዘይብልካ ተሓሳስብካ ኮይንካ ክትከይድ ኣይትኽእልኒ ኢኻ ሎሚ ምረፅ ይብለና ኣሎ ቃል ኣምላኽ ሎሚ ምረፅ ይብለና ኣሎ ኢየሱስ ጎይታ እዩ ኣሜን ኣሜን ወ ሓቂ እዚ ኢየሱስ ጎይታ እዩ እቶም ሐዋርያት ዝከሩ እቶም 70 ድሕሪት ተመልሶም ይብለና ኣብ ዮሐንስ 6:67 ስጋዕ 69 ኣለኩም እንታይ ይብለና ቃል ኣምላኽ ጎይታ ድማ ይኸይድ ኣሎ
يخاي بمرجع سعويا من سعوان له قصري قصرني كومنت هيريني قويتا كومنت ترجيك مالو ريا بينا تم عسل تخدت هايلوم نسخاتكم كي كتملا سدو تدليو علم كتكودو لهم يوم يلوم مرجع يبوم إذا مسعبيا وين ما خي يلوم مرجع لنا نعنا الملك هم يلنا سم كنت هايلومو بيتروس قويتا يباركو نسخا نايزل عالم هيوت قال لك كبا حالفنا مو نمنينا كيد يلو بقى مرجع نصيب نسخا حوالا موت يمصايل مويت لخا من توانجل نحنا تطوعنا الناس قاع موت امونات كنكون نرولي المسكرنت ما رنت زي بالمسكرنت هيكون نموت امونات كنكون يا تطوعنا اذا مرجع زغن مرت يدلنا يسوس قويتاي سلازي مرجعنا يسوس كون الله بقى قويتاي بارخ يسوس قويتاي كل تمن قد المارينا اما تيوت شو عتا عسرته سلسته تحانتي او هلهم تفلطوا خمس كلها حكي كل تمن قد خمس لوا امونغو هونكا ود مونغو هونكا كيدا يتخليها اذا رفتا قفح اذا ما ابتا صباب ابتا قطانن بتا قفح بزحات يخدو ريوا بزح الخدو نجر تاريخهم فرو بزحات مرطوا نجر تاريخهم فرو نجر الله مالتي رهبتن قفحان السار ما نبي تخيل نار طفات توسديلو اتقطان من قد غير سبابن قطان من قد نافي وتوسد نعم رطو ابلوقاس ورخل كله ابا باخت كورسي تغادلو يبلنا بقى كلتا من قد لو حانتي اني نحن حزلنا تنام هيوت تمرت حشكم ان احنا حدش كيلان سبات كن عدل هي بناد الله اغزابير اتنمرطو سي عاد عدي لنا اغزابير كم زغير بقى اذا انا هيوت تمرت توسد دمو بجهم بزي او صودي يبلنا الله مرچ خاسي فتنا تويبقاس مرسن كلاي خطو هابو زلخا ناي ممرات غزي كن ناي مني نات كامبر اغزابير متي اي مرطلكاني يسوس غويتاي يسوس غويتاي امين هاليلويا غويتاي بارخ تمچرشاي انن بيتين غنا نغزابير اينا نغلغل انن بيتين غنا نغزابير اينا نمرط يدبدل ياسو معاس ودميتن 10 مسكونه خموت مسقربه اسن تابلال نبيت وكيل تايغبرالو مسيلكم انن بيتين غنا نغزابير اينا نغلغل مرچانا ازيو حزب اسرائيل سمع عند ابله هاليلويا غويتاي بارخ بك افليطوم نحنا مرچانا ازيو ناتاتكم كن كسمع دللو خيلوا لوم እግዚአብሔርኩም ይብለናል ደቀ ያብዝ መጨረሻ ዘመን ምርጫው ምን ታዩ ይብለናል ምርጫህ አነዴ ወይስ ካለ ነገር ይብለናል ምርጫና ነጸበቅ ጎይታ ይባረክ አሜን ሃሌሉያ አብሉቃስ 10:42 كل ساعه نفلطاس حبتي ازيا اتزدلي حدا ጥራይ እዩ مريم سي كابا زي وسد نجر انت غير الله حاريا الله يبلنا غويتا يبارك انت غير كابا زي وسد نمن نكريستوس اب تحت غرخون كاس قالو مسمع فالفاري هوت زخونه قال مسمع انت غير الله حاريا الله بقى تزدلس هذا نجر طرايو مريم غنا كابا زي وسد نجر انت غير الله حاريا الله كابانا زي وسد نجر እግዚአብሔር ቡርኻት كن حري يغبانا دي وسد تور قال بقى مارتا كو صمقا تكبر نيرا تغلغل نيرا كو تچنق نيرا كمان صبحي كتصبق الله تحملي قرب تقل قرب لغويتا تغلغل كو بمغبون غنا خي ناي مريم نجر غن مور سعيرو سلامنتاي كبازي وسد نجر سلاز حريت كابنا زي وسد نجر اتاودي اتاسب دبلوما بي اتش ولا غبر كو سدي حد معت خبخ ገንዘብ አክብ ቢልዲንግ በር ከበኻ ወሰድ ከበኻ ወሰድ ነገር ግን ታዩ ቃል እግዚአብሔር ኢየሱስ ጎይታይ ናምዚና እንከይደለና ንህረ ከምት ማርያም ዘሐረተ ንህረ ክንሐር ግባናይ ኢየሱስ ጎይታይ አሜን አሜን አንተ አሜን በሉ ኢየሱስ ጎይታ ሃሌሉያ አብብራውያን 11 ኩልኻትኩም አውጥለይ ዚያኻ አብዚያኻኒ ተገርም ነገር ክንሪና 11 ካብ ፍቅዲ 24 ሃሌሉያ حسكم هذا كلهم أبزخان مرجعات ناي موسى خنرينا موسى ناي أملاك سب موسى بروخ موسى عجوز أنت خمس مرات خنرينا رأيوه موسى مسعبه ود قال فرن كي بحال بإمنت أبيه
ودقال فرعون كبال نقص نعلم مالتي أفتوانت كي بهالتي بأمنة نتاجرو حاريو إنبي ودتها إبراويت باريام مبالي حشني لماريسو ودقال فرعون كي بهالتي ودتها باريا إبراويت سبيتي أديو مالتي خون مريسو مريتش رأيو موسى مسعبيه ودقال فرعون كي بهال بأمنة أبيه سترة يخونن كابن جزيو بحاجات بهزبلوس مسلوز أملاح دا مكراح تقب حريه كابن جزيو بحاجات بهزبلو enjoyment مالتي زملو لنا رومي أبعال هوليوود نوريو زلنا تفلالي بعالم نوريو زلنا enjoyment كقبري خل نوريو كم زم حجنا قصاص نبرو زلو ناي سعودنا قصاص نبرو زلو أنا بابرخ نبري خلني جناخي كابن جزيو بحاجات بهزبلوس ها مسلوز بأملاح مكراح ممرات حريه واو يردان نردو enjoyment هالو بحاتيات هابزي بجنزب كاد الله خم كبر نو إلوسي نابز مصي إلوسي مسز بعمله مكرا حاري يبلنا واد حريت بولي كران كي تقولنا بحدش كران يرن بدلهم السبب بولي كران ينبر ويتاي بارا ددعريغه نبتع عاسبت أمت أمه كم مزقب قبصص نتصر في كرسوس عزيز حبتي غيرو قطرو نبيت أميتو كم مزقب قبص مالت بوزيشن ناي فورنت كحز باور نيروي جناخه ايدلن امبي ايدلن يلو بقى هاليلويا انت ايدا حاري شعوب مس كريستوس حسار مكرا مركب مرصه ووي اتمرጫ ዝረይዎ ናይ ሰብ ዝምርጫ ረይዎ ጓል ፈሮን ጓል ወድ ፈሮን ክባል ይኽእል ነይሩ بمزقاب قبصي كرتم يخل نيرو زنا كلوا نيرو عيدلني مس حزبي مكرا مزقاب حشين الأمدر بدا نربع معالتي نربع عمت مساعتهم تغيروا مكرا صقبه هاليلويا يسوع غويتاي يسوع ابلع له كل غويتاي او حزب املاح مرጫنا نصبق نومي مرጫنا نصبق نري نمزنو مرጫنا موسى مزينو وي بمدراو عيني تتحدث بنيرو تتخون نيرو مرچو ابت منم طرطر يلن نغوسني عالم يخون فلات يخون بكل نجر فلطات ناي ግብጽ ከም ተማረ ቃል አምላክ ይነግረናይ بكل نجر مليون ير نو ኢሉ ምስ ክርስቶስ ምስ ህዝብ አምላክ ሓሳር መከራ ይሕሸን ኢሉ ሓሬ ኢየሱስ ጎይታ እዩ አሜን ሃሌሉያ ነቲ ወረ ኣብቲ 20 ትሕቲልና ማራዮ ነቲ ዘይረአስ ከም ዘይረአ ኮይኑ تعجسو صنع امو نتخرا نغس كيفرس بامنت نغبص حدغا نمنتاي ريو كاب بزرق نجر زدا نجر سي زيريو نجر بامنت دلو يحشني بقى هاليلويا بقى بامنت بدري يخنا نحنا ونكم ما حدش كلامكم مش بلنا بدري يخنا نخيد بلنا نتزير كل مخنا اميننا انا نغويتا نسعبو زلنا نترينا زين فلت جناخي صحوب زبالنا مسرت اميننا نسعبو زلنا كريستوس ود املاخنا نسعب زلنا يسوع غويتاي امين سلازنا تزير راسي كم زرا خوينا امينو مس كريستوس انت غير ددحر مس حزب صحابه مرጫنا نصبقو بروخات يسوع غويتاي ناي مچرشا مزمور 73 اساف ناي املاخ سب كلنا نفلطينا اساف زماري شرتت الوديق نيرخا مرچو تاريخ المجتمع يرنا انا مدغاما يدلنني ها تزابعين يرو انتي مسرائي حطان حطيرو مسرائي تزابعين يرو حطان صبو كدان كخدون خلو مسرائي تزابعين يرو صبو ادراش غيرو مسرائي تزابعين يرو كاب امنتو امچبرشا خزازما خلغن انتايلو اسافنا املاخ سب ريو اب مزمور 73 اب سماي بجكها من الوني ناها كابرخوكس امزري زدريو يبليني ريو له اب سماي ناها كابرخوكس هي امدري انتاي مرچا يبليني ناي مدر نجر ايدلني بتصحوا ندحي تملسكم تاريخكم وتنبيبكم عريقم تقرامي خا قريفو اني را اغلغلت اذا خدانو دربي واخي دنيا ناي خنت كدان ناي مزمور كدانو دربي ناي تنبيت نغور دربي خيدين يرو دحار كن لبو منس مسفلسي ويليكاي مرچو ترايو كله اب سماي بجكها من اللوني ناها كابرخوكس ام مدري زدديو يبليني مرچاي نسخايخا
ኢሉ ዝዝም አቢሏነታ ጽሕፍቲ ጎይታ ይባረኽ እዛ ዓይነት ምርጫ ክልወና ይሕዋተይ ብብዙሕ ነገር ክንዛባዕ ንኽእሊና ምርጫና ግን ክርስቶስ ተገበርና የዘዋጻአልና ምርጫና ግን ነታ ሰማያዊት መንግስት ምግባር ንዓ ባህ ዘብል ምሕሳብ ንዓ ባህ ዘብል ምዝራብ ንዓ ባህ ዘብል አኡ ሙዓል እዩ ዘዋጻአና ኣብቲ ክርስቶስ መንፈስ ዘሎ ሙዓል ዘዋጻአና ምርጫ ፍለጥ ሎሚ ህዝብ አምላኽ ሎሚ አዋጅ መንፈስ አምላኽ ይውጃሎ ይነግረኩም አሎ ምርጫና ነጸብቕ ናይ ጎይታ ምጽአት ቀሪብ እዩ ኣብ ምርጫና ተዛናቢዕና ኸይንጸንሕ ምርጫና ነጸብቕ ጎይታ ይባረኽ ኩላና እንተስኽን ጸልይና ኢየሱስ ጎይታ እዩ ሃሌሉያ ሃሌሉያ ጥዑይ ምርጫ ክንመርጽ ኃይል ዝበና ጎይታ ናይ እግዚአብሔር መንፈስ እቲ መንፈስ ድማ ናብ ሓቂ ዘበለይ ክመርሓኩም እዩ ተባሂሉ ተጻሒፉ እዩ ኦ መንፈስ አባይን ተጸንዓኹም ቃለይውን አባኻትኩም እንተሓደረ ትደልይዎ ትልምንሞ ይኾነልኩም ዝበልካና ቃል ካባና ሓድር እግዚአብሔር ተማሃርናዮ ዝመሃርናዮ ኩሉ አባና ሓዲሩ ምስላት ከምጻልና እግዚአብሔር ምርጫና ክጽብቕ ምእንቲ ምርጫይ ንስዩ ንዘላለም ካብ ቤትካ ወጣይ ዘይነብር አይነብር ሃሌሉያ አይነብር ሃሌሉያ እግዚአብሔር አቦዬ ንዕብያ ካለና ሎሚ ንባርኸ ካለና ናይ እግዚአብሔር መንፈስ ምርጫና ንስኻ ክትከውን እግዚአብሔር አቦ ሎሚ ዳውና ናበኻነ ልዕላለና እግዚአብሔር ኣብዚ መጨረሻ ዘበን እዚ እግዚአብሔር ኣብዚ መዛዘም ዘበን እግዚአብሔር ና ምርጫ ንስኻ ክትከውን በክርስቶስ ኢየሱስ ምርጫና እግዚአብሔር አቦ ከምቲ አሳፍ ኣብ ሰማይ ጀክኻ መናለኒ ኣብ ምድሪ ደልዮስ የብለይኒ ከም ዝበለየ እግዚአብሔር አቦ ምድራው ነገር ሒዝና ምርጫና ከይንስሕት ጎይታ በኢየሱስ ክርስቶስ ስም ንባሮትካ ሎሚ ክትረድእ የዳውና ናበኻነ ልዕላለና እግዚአብሔር አቦ በክርስቶስ ኢየሱስ ንኽልተ ጎይታዎት ክግዛእ ዝኽእል ዋላ ሓደ የለን ነቲ ሓደ ጸልዩ ነቲ ሓደ ይፍቅር ተባሂሉ እሞ እግዚአብሔር አቦ ንዓኻ ክነፍቅር ንዓኻ ድማ ክንግዛእ ከም ቃልካ ክንነብር ኃይል ትበና ንስኻ ኢኻ መንፈስ ቅዱስ እግዚአብሔር አቦ በክርስቶስ ኢየሱስ የዳውና ናበኻነ ልዕላለና ረድኤሲ ካባኻ ይዝመጽእ እግዚአብሔር በክርስቶስ ኢየሱስ ምስተውዓልና ክትቀይሮ እግዚአብሔር አቦ ምርጫና ክትጽብቆ እግዚአብሔር አቦ በኢየሱስ ክርስቶስ ስም ንጽልይ ኣለና እንሆ በህይወት ምን ትክትነብርሲ ህይወት ሕረ ተባይሉ ተጻሒፉ ሞ ጎይታ በጌታ በኢየሱስ ክርስቶስ ስም ህይወት ክንሐሪ ንዓኻ ምስዓብ ይሕሸና እግዚአብሔር አቦ ንስኻ ናይ ዘላለም ህይወት ቃል ኣለካ በጌታ በኢየሱስ ክርስቶስ ስም ንጽልይ ኣለና ነዚ እግዚአብሔር አቦ በክርስቶስ ኢየሱስ ንቃልካ እግዚአብሔር አቦ ንስኻ ተጋሃሉ በክርስቶስ ኢየሱስ ንጽልይ ኣለና በጌታ በኢየሱስ ክርስቶስ ስም እግዚአብሔር ነዞም ጎያዚዮም እሕዋተይ ሒዘ እግዚአብሔር አቦ በክርስቶስ ኢየሱስ ኣብ ቅድሚኻ ይቀርብ ኣለኹ ምርጫና ክጽብቕ በታ ንስኻ ደልዮ መንገዲ ምን ትንከይድ ክትረዳና ኃይል መንፈስ ቅዱስ እግዚአብሔር ክትረዳና በክርስቶስ ኢየሱስ ንጽልይ ኣለና በጌታ በኢየሱስ ክርስቶስ ስም እግዚአብሔር ምርጫኦም ተጋግየም ወጽዮም ዘለው ድማ ክትመልሶም እግዚአብሔር አቦ በኢየሱስ ክርስቶስ ስም ንጽልይ ኣለና እግዚአብሔር ጓል መንጎድ ባህል ኣብ መንጎድ ባህል የለን ኣብ ሓዲ መሓዚሞ ኣባኻ ክንጠብቕ ጉልበትን ኃይልን ንባሮትካ ክትብ በክርስቶስ ኢየሱስ ንጽልይ ኣለና እግዚአብሔር አቦ በክርስቶስ ኢየሱስ እግዚአብሔር ንማሕበርካ ጠምት ናገልገልትካ ጠምት ንባሮትካ ጠምት ዝሰነፈት ነፍሲ እግዚአብሔር ብርትዕኽት ውስኸላ ይጽልለኹ በጌታ በኢየሱስ ክርስቶስ ስም እግዚአብሔር አቦ ነገራት ኩሉ ክሕደስ ሰክም ክኾነልና እግዚአብሔር ዝመዓልት እዚ እዛ መዓልት እዚ እግዚአብሔር ናይ ለውጥ መዓልት ክትኮነልና በክርስቶስ ኢየሱስ ክትረዳና ንጽልይ ኣለና ኩሉ ክብሪ ኩሉ አምልኾ ኩሉ ድማ ስግደት ንስኻ ውሰዶ በጌታ በኢየሱስ ክርስቶስ ስም አሜን ሃሌሉያ ጎይታ ይባረክ